ሎሚ ትግራይ ዶባን ጸግዓን ቴክኒካል ዘይኮነ ስትራተጂካዊ ጸግዒ ትደልየሉ ወሳኒ ግዜ እዩ። በሉ፣ ክመርሓኩም እየ ናብዚ ዶብ። እዛ ኣደ እዚኣ፣ እዚ ኣቦ እዚ እኽሊ ይደሊ ኣሎ። ኣነ ክህቦ እየ እንተኢለ፣ ውዕል ፕሪቶርያ ዝበሃል ዝኽልክለኒ ውዕል የብለይን። ምኽንያቱ ኣነ ናጻ እየ። ፕሪቶርያ ነዚ ህዝቢ እዚ ክትሕግዞ ይኽልክለካ እዩ ዝብለኒ እንተሎ ድማ፣ እንሆ ሜዳ። ትኪ ክኽልከል ዝከኣል እንተኾይኑ፣ ምርኣይ ምእማን እዩ። ብፍርሒ ተሰሪሑ ዝጸንሐ ዶብ ብቮልካኖ ናይ ህዝብታት ጽምዶ ይመክኽ እዩ ዘሎ። ኣሸወይና ኮይኑ ሓሊፉ ወጸለም ጸሎት ሰሚሩ ናይ ወለድና ሰብ ሓደ ሩባ ናራኺብና። ጸሎት ሰሚሩ ናይ ወለድና ሰብ ሓደ ሩባ ናራኺብና። ሻነ ምሳይ ተዓራሪኸ። ኣሰይ ንበለሉ። ኣሰይ። እልል ንበለሉ። ኣሰይ ንበለሉ። ኣሰይ። እልል ንበለሉ። ድባብ ብርሃን፣ ድባብ ኣማን፣ ድባብ መናን፣ ድባብ ፍናን፣ ድባብ። ጽቡቕ፣ ብታሕጓስ ዘይንቃዕ፣ ብታሕጓስ ዘይምወት ኮይኑ እምበሪ፣ ከምቱ ወለድና ተነበይዎ፣ ከምቱ ጽሑፍና ዝብሎ፣ ኩሉ ተፈጺሙ እዩ። ሕጂ ስላሴ ኣጋእዝተ ዓለም ድማ ከፈቲ ማህፀን ሰላም ከፊቶምልና እዮም። ካብ ሕጂ ኣይንደግምን ኢና፣ ክንደግሞ እውን ኣይግብኣናን። ከምቲ ዝበልዎ ኣፍን መዓርን ከብድን እኽልን ይግበረና። ኣስላማይ ክስታናይ ከይበልና ሓንቲ እያ ቃልና። ሕውነት፣ ሕውነት እዩ። ጥሪ ክመጽእ ከሎስ ኣጓላት ትግራይስ ንኤርትራ እየን ዝምርዐዋ ነይረን። ንኣብነት ንዓይ ሰለስተ ኣሕዋተይ ኣለዋ ንብዚ ተመርዕየን ዝመጻ። ደቂ ሓወበይ እውን ኣለዋ፣ ሓደ ዳስ እየን ዝኣኽላ። ደቅኹም ኣለዉ ምሳና፣ ደቅና ኣለዋ ምሳኹም። ሓደ ኢና፣ ዝፈልየና የብልናን። ኣነ ሸቃጢት እየ ነይረ። ዝተተሓዘ ኤርትራዊ ይወሓስ። ንሶም እውን ዝለኣኽዎም ይለኣኹኒ። ጽቡቕ ናብራ ኢና ነይርና። ሕጂ ግን ናይ መወዳእታ ይግበረልና። ሰብ ነኽሱም ክኸይድ እኳ ንዓዲ ኳላ ኢና ንመጽእ ነይርና። ህዳር ጽዮን ካብዚ ነኽሱም ትኸዱ ንስኹም፣ ንሕና ካብ ንዓዲ ኳላ ንመጽእ ነይርና። ንዓይላ ንመጽእ ነይርና። ኣደዳ ፈታዊ ጸላኣይ ንኹን። ኤርትራን ትግራይን ነንበይኖም እዩ ዝብል ህዝቢ ዝብል ተልዩ ዓሻ እዩ። ቆዚም ንዓይና ኣብ ዝሓለፈ ምስልና ዓሹ ኣብ ዕርኳ ሕሹ ዝሕረሱ ኣብ ዝሓለፈ ሲ ምስልና ዓሹ ኣብ ዕርኳ ሕሹ ዝሕረሱ ትግራይን ኤርትራን ተባእሱ። ትግራይን ኤርትራን ተባእሱ። ኣብ ትግራይ ዘይውለድ ኣለና ኤርትራውያን፣ ትግራዋይ ከዓ ኣብ ኤርትራ ዘይውለድ ኣለና እዩ። ግን ኣምላኽ ሰዲድዋ እዩ ነይሩ እሞ ኣምላኽ እንኳዕ ኣረየና ሰደደልና ፈውሱ። ትግራይን ኤርትራን ከምዚ ገይሩ እንኳዕ ኣረየና ተሓዊሹ። ኣሜን። ካብ ትግራይ፣ ካብ ራማ ወኪልና ዝመጻና ኢና። ቀሺ ተወልደ ሓጎስ እየ ዝበሃል። ዘምጸኒ ሎማዓንቲ ነዚ ጽምዶ ሰላም ኤርትራን ትግራይን ንዝብል እንኳዕ ብሓደ ኣውዐለና። ህዝቢ ኤርትራን ህዝቢ ትግራይን እንኳዕ ብሓባር ከምዚ ኢልና ወዓልና። እወ፣ ንሕና ኣሕዋት ኢና። ሕውነትና የምጽእና። መዳፍእቲ ኣይኮናን። ወሊድና ተዋሊድና ሓደ ሩባ፣ ሓደ ዕዳጋ፣ ሓደ ደምበ፣ ሓደ ምጋርያ ኢና። ወርሒ ዘየጽንሐና። ከመይ ደኣ እየን ዝናበራ? ናለምና ኣብ መንግስትና ትህብና ተትኽብልና። ተዘይረኺበንከ? ዘይረኺብካ ደኣ ምንካ ሰቲኻ ደኣ ጥቕልል። ካልእ ዘረባ የብላን። ወይ። ሕዚ እኽሊ ዝበሃል የለን ኣብ ገዛ። ካበይ ክመጽእ? ምሳሕ ደኣ ከመይ ክገብር ኣነ? መን ክበኒ? ኣነ እባ ምሳሕ ከመይ ክገብር? ስቕ ኢልኪ ትኸዲ? ካብ ነብሰይ ዶ ፈትየኪ? ካብ ህይወተይ ፈተወኪ። ተዝረክብ ነይረይሲ፣ ክንዲ ምሃብ ጥዕም የለን። ኣይኮነን ንገዛይ መጺኹም ነጋይሽ፣ ንሓላፍ መገዲ እውን ህንካ እንተኢልካዮ ጽቡቕ። በቃ ምንም የለን፣ ምንም። የላን እያ። የለን እኮ ኢና ንብል ዘለና። ኣለ ኢልና። የለን ዝወሃብ። ዝወሃብ ተዝህሉ ጽቡቕ ነይሩ። ካበይ ኣምጺአዮ? መን ሰሪሑ ሂብኒ? መን ረዲእኒ? ካበይ ትንጠብ? ዓሰብ ኣላ፣ ክትህሉ እያ፣ ክትቅጽል እያ። ብውዕላት መግዛእቲ ይኹን በቲ ኢትዮጵያ ባዕላ ዝኣመነትሉ ግዜ ረፈረንደም ኣብ ኤርትራ እያ ዘላ ዓሰብ። ጉዳይ ዓሰብ ትምልከት። እዚኣ ኣዛራቢት ዛዕባ ኮይና ዘላ፣ ዓሰብ ኣሕሊፎም ህብ ኣለዉ ይበሃል ኣሎ። ንሰምዖ ንርኢ ኣለና እሞ፣ እንታይ እዩ ኩነታት ናይዚ ጉዳይ ዓሰብ? እስኪ መብርሂ ሃበና። ማለት ኣብ ዝሓለፈ ግዜ ኣብ BBC ኢንተርቪው ኣብ ዝገበርካዮ ብዛዕባ ጉዳይ ዓሰብ ምስ ኢትዮጵያውያን ናይ ተጠቃምነት እዩ ዝብል ኣቢልካ ነርካ ማለት እዩ። ሕጂ ግን ልክዕ እቲ ህግደፍ ዝብልዎን ገለ ገለ ደለይቲ ፍትሒ ኣሕዋትና ዝብልዎን እዚ እሞ፣ ጉዳይ ዓሰብ፣ ኣብ መንግስቲ ኢትዮጵያ ኣብ ጉዳይ ዓሰብ ዘሎ መግለጺታት እንታይ እዩ? ንሕና ከም ብርጌድ ንሓመዱ ኸ ነዚ ናይ ጉዳይ ዓሰብ ከመይ ኢና ክንከዶ? እቶም ዓሰብ ኣሕሊፎም ይህቡ ኣለዉ ዝበሃል ዘሎ ኸ ብልክዕ ከምኡ ድዩ? እስኪ ኣብኡ ኣመልኪትካ ገለ ንጹር ዝኾነ መልሲ። ኣብ ክልተ ወይ ሰለስተ ከፊልና ክንሪኦም ኢና። እቶም ቀዳሞት ኢሳያስ ምባል ኣሕፊርዎም ዓሰብ እዮም ዝብሉ ዘለዉ። ብሬጂም ቸንጅ ዝጠፍእ ኢሳያስ እምበር ዓሰብ ኣይኮነን። ብናትና ቃልሲ ዝጠፍእ ኢሳያስ እምበር ዓሰብ ኣይኮነን። ስለዚ ኢሳያስ ምባል ዘሕፈሮም ዓሰብ ይብሉ። ቅድም እውን ኢሳያስ ምባል ዘሕፈሮም ባድመ ኢሎም እዮም፣ ወያነ ኢሎም እዮም፣ ኣሜሪካ ኢሎም እዮም፣ ተቃወምቲ ኢሎም እዮም። እቶም ቀዳሞት እዚኦም እዮም። እቶም ካልኦት ከዓ ከምቲ ዳዊት ዝበሎ ዓንተቦይ እንተዘይተቋፃፀርናዮስ ደርሆ ትብልዓዮ ዝዓይነቱ ናይ መገዲ ምኽንያት እዮም ዘለዉ። ናትና ማንዴት ፍሉጥ እዩ፣ ሬጂም ቸንጅ እዩ። ናይ ኢትዮጵያ መንግስቲ ከዓ ነዛ ሬጂም ቸንጅ እዚኣ ኤርትራ ዲሞክራታይዝ ምግባር የገድሰና እዩ፣ ጭቆና ህዝቢ ኤርትራ እውን ይኣኽሎ ኣብ ዝብል ነጥቢ ተሰማሚዖም ንጥፈታት ክንገብር ተወሰነ መልክዑ፣ ዋላ ብደረጃ መንግስቲ ተዘይበልናዮ ንዕኡ ዘከናውኑ ኣካላት ተመዲቦምልና ንጥፈታት ክንገብር ኣለና። ስለዚ ንሕና ሒዝና ዝመጻና፣ ምስኣ ኣብ መወዳእታ ሓንቲ መስሓቕ ኣላ ክነግረካ እየ። ነታ ሬጂም ቸንጅ ሒዝና ኢና መጺና። ነሳልጥ ዘለና፣ ቤት ጽሕፈትና ዘሳልጥ ዘሎ ነዚ እዩ። ውዳቤታትና ዘሳልጥ ዘሎ ነዚ ሬጂም ቸንጅ እዚ እዩ። ስለዚ ዓሰብ ዝብል ናትና ማንዴት ኣይኮነን። ንሕና ምስ መጻና ዝጀመረ ኣርእስቲ ብኤርትራ ይኹን ብኢትዮጵያ እውን ኣይኮነን። መንግስቲ ኢትዮጵያን ኢሳያስን ኮይኖም ጀሚሮም እዮም። ካብ ውዕል ጅዳ ዝጅምር እዩ። ውዕሎም እንታይ እዩ ንፈልጥ? ተዋሂቦም ድዮም ነይሮም? ተጠላሊሞም ድዮም? ኣብ ምምቕቓል ድዩ ሽግር ዝመጽእ ዘሎ? ንፈልጦ ነገር የለን። ኣብ ናይ ብርጌድ ንሓመዱ ጉዳይ ኣጀንዳ ኣይኮነን ዝመጽእ ዘሎ እዚ። ኢሳያስ ብተደጋጋሚ ዓሰብ ውሰድዎ፣ ባጽዕ ውሰድዎ፣ ሓይሊ ባሕሪ ኤርትራ ከይተረፈ ጫማ የብልኩምን፣ ዩኒፎርም የብልኩምን ኢሉ ንገዝኦም ሰይድዎ። ስለዚ እዚ ዝነበረ ኣጀንዳ እዩ፣ ናትና ኣጀንዳ ኣይኮነን። ኩሉ ዝምለስ ድማ ንሕና ምስ ንህሉ እዩ። ሃገርናን ዓድናን ምስ ነመሓድር ኣብ ስምምዕ ንመጽእ፣ ኣብ ንዑ ምምሕዳር ንመጽእ። ስለዚ ሕጂ እቲ ንምንታይ ሕጂ ዋዕ ዝብል ዘሎ እንተኢልካ፣ ክንፈራረም ዝረኣዩና እዮም ዝመስሉ ገሊኦም። እሞ መጺኦም እንዶ ብሽም ኣቦኦም ይምሓሉ ከም ዘይሃብዎም ይብሉና ኣለዉ። ንሕና ናይ ቆልዑ ስራሕ ኣይኮንና ንሰርሕ ዘለና። ገዛ ገዛ ኣይኮንና ንጻወት ዘለና። ተወሪራ ዘላ ከዓ ዓሰብ ኣይኮነት። ተወሪራ ዘላ ምልእቲ ኤርትራ። ስልጣን ህዝቢ ተሓዲጉ፣ ቅዋም ተሓዲጉ፣ ታሪኽ ናይቲ መብጽዓ ተጠሊሙ፣ ንሕና ነዚ ናይ ምምላስ ማንዴት እዩ ዘለና። ቅድም ንመለስ ዝኾነ ዲፕሎማሰኛታት ናይ ኤርትራ መጺኦሞ ነይሮም። ህግደፍ ቁጽሪ 2 ዋላ ክንብሎም ንኽእል ኢና። ንሕና ክንሰማማዕ እንተኾይንና ሲ፣ ናይ ባድመ ጉዳይ ክትምልሶ ኣለካ፣ ዶብ ክትሕንፅፅ ኣለካ ኢሎሞ። ዋ፣ ንሕና እኮ ተቃወምቲ ኢልና ኢና ፀዊዕናኩም እምበር፣ እዚ ጉዳይ እዚ ምስ ኢሳያስ ጀሚርና የለና ኢልዎ። ካብዚ ንላዕሊ ውርደት የለን። ተረዲኻኒ? በቃ ካብዚ ንላዕሊስ ውርደት የለን። ኣጀንዳኻ ሒዝካ ኢኻ ትኸይድ። እቲ ፈሪሙ ድሂብዎም ዘሎ ንየመን፣ ንኢትዮጵያ፣ ንስዑድያ፣ ዓድና ምስ ሓዝና ኢና ንርኢ። ናይ ህግደፍ ደገፍቲ ዓቕምኻ ፍለጥ ገለ ትብሉ፣ መራሒኹም መዋዕልቲ ወረበላታት እዩ። ወላ ሓንቲ። ኢሳያስ ሎሚ ባቃ መዓት ዝኾነ ሰብ ከይዱ እዩ ዝረኽቦ፣ ትፈልጥ ኢኻ ምሽ? ኣነ እንተዝኸይድ ምረኸብኩ ሕጂ ንኢሳያስ ባጆ፣ just for the record። ማንጉስ የርእየን ነይሩ ንሰለስተ ኣንስቲ። ማንጉስ ተኺልና ኣብዚ ገለ ብለን ነይሩ፣ ሰለስተ ክስታይ። ሕጂ ኣነ ከይደ ንኢሳያስ ባቃ ኤርትራ ተዝኣቱስ ምሳይ መዕለለ ኢሳያስ። ኣቲነ ፎርማ ዳኳኒ ፎርማ። ፓ! ኣደ ወልዳ ትምከነ ሓቲነ እያ፣ ጣጣ እያ። ወደይ ትሞት እያ። እዚ ሓራሙ ይሓልፈክን ኣሎ፣ እዚ ኩሉ ፎርማ እያ፣ እዚ ኩሉ ፎርማ ሓልፈክን ኣሎ እያ። እዚ ኩሉ ፎርማ በቃ ሓልፈክን ኣሎ እያ። ወላ ክልተ መዓልቲ፣ ሰለስተ መዓልቲ ጭጭ ዘይትብላሉ። ወላ ሰለስተ መዓልቲ፣ ክልተ መዓልቲ ጭጭ ዘይትብላሉ፣ ዘይትሕጎሳሉ። ሓልፈክን ኣሎ እያ። ጸዓዱ ይጻወታሉ ኣለዋ። ጸዓዱ ይጻወታሉ ኣለዋ፣ ጣጣ መዓንዱ። ጸዓዱ ገለ መለ በቃ ጣጥ የብለን ኣለኹ፣ ጣጣ መዓንዱ። ጸዓዱ በቃ፣ you are very beautiful. I like for your hair. My baby ጥራሕ ይብላኒ። ጸጉርኻ ኬፍ ኣለዎ ጥራሕ ዝብላኒ። ኣነ ግን ትፈልጣ ጸጉሪ ኣይኮነን ኣነ። ኣነ ዘገድሰኒ ዘሎ ካሊእ እምበሪ፣ ናይ ጸጉረይ ዶ ናይ ነብሰይ ንገር እንዲበልኩ ኮነ ዝብላ ጉዳይ ኣይኮነን፣ ጓለ ደይ መዓረይ። ጥራሕ ኣትቢልኪ ከምቲ ሓደ ኹን እየ ዝብላ። ከምቲ ሓደ ጥራሕ ኣይትደንጉኒ እየ ዝብላ ወደ ደይ መዓር። ጸጉሪ ዶ ገለ መለ ኣብ ጸጉሪ የለኹን ኣነ። ወደ ደይ መዓር ኣረጋግእኒ እሞ ድሕሪ ብሽዓረይ ብጸጉረይ ብመልክዐይ ገለ መለ ዝዛረብ እየ ዝብላ። ተረዲእካ? ወደ ደይ መዓረይ። ኣታ ወደ ደይ መዓረይ፣ ታታ፣ ታታ። ኣታ ክብረተይ፣ ጋጊኻኒ ዲኻ? ወይ መን? ብራስታ ጸጉሪ ኢኻ ትፈልጠኒ መስለኒ። ሓድሽ ስታይል ቀይረ ኣለኹ ወደ ደይ መዓረይ። ከምዚ ዓይነት ስታይል ቀይረ ኣለኹ ሕጂ ኸኒ። ኣታ ግን ባይዘወይ። ኣታ ወደ ደይ መዓረይ፣ ጸቢቐ ሸኪረ ዋላ ታይ? ቤላ ኣለኹ ምሾ። ታሰይቲ ዓርኪ። ኣታ ኣደይ ትሙት። ቡሌ፣ ሰዓት፣ እሺ፣ በቃ ክንራኸብ ኢና። ኦኬ፣ ማዕረያ። ውይ፣ ኣታ ዓርክኻ ደኣ ክቆንጆ። ዋይ፣ እንታይ ርኢኺ? ቅድሚ ብኤድስ ምትሓዝ ተትርእዩ ኸዳ። So, all our young peoples are support for the peoples of Israel because you are live in Israel. Israel. ከምዚ ኢለን ተቢዐን ትዛረባ ዘይክእላ ብእንግሊዝ፣ ብትግርኛ ገይረን ኛ ተዛረባ ባውየ። ዛረባ ከምዛ ኣነ ዝብላ ዘለኹ ተዛረባ፣ ሰብኣይ ኮይንኪ ተዛረቢ። ከምኣ ጌርኪ ወይ ብዓረብ እስከ ከምኣ ጌርኪ ተዛረቢ። ኣነ ኤርትራዊ እየ፣ ንስ ፍልስጤም እስኪ በሊ። እስኪ በሊ፣ ከምኣ ኢልኪ በሊ። በሊ እስኪ፣ ከምዛ ዝብላ ዘለኹ እስኪ በሊ። ጀልጃል፣ ጀልጃል፣ ረሳሕ። ጀልጃል፣ ጀልጃል። Israel is, I am from Eritrea. I am from Israel. Israel is our second country. Why? Yes. Israel is our second country because Eritrean people, young people are live in Israel. Israel has more peace. They are working, they are passing a good life. Everything here in Israel. Just all young people are support the peoples of Israel. እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሰብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ሰላም።